ሰበር ዜና ስርዓት ብልጽግና ኣብ ዶብ ኤርትራ ናይ ድሮን ደብዳብ ኣካይዱ ሎማዓንቲ ወጋሕታ 12 ፈረቓን ጉንበት 29/2018 ዓ.ም ኣብ ዶባት ኤርትራን ትግራይን ካብ ዶብ ኤርትራ 6 ኪሎ ሜትር ጥራሕ ርሕቃ ኣብ ትርከብ ቁሸት ገምሃሎ ከተማ ሸራሮ ኣከባቢ ብድሮን ስርዓት ብልጽግና ብዝተፈጸመ ህጾጽ ናይ ድሮን ደብዳብ መጥቃዕቲ ተኻይዱ እቲ ፍጻሜ ስዒቡ ዘሎ ኩነታት ካብቲ ቦታ ዝርከቡ ነበርቲ ሓበሬታ ከም ዝስዕብ ይገልጹ ኣብቲ ከባቢ ሕጅውን ሓያል ድምጽነት ኣጉን ይስማዕ ኣሎ ዓቢ ንሓዊ ቃጸሎን ሃልሃልታን ድማ ካብ ርሑቕ ይረአ ከም ዘሎ የረጋግጹ ዘሕዝን ኣጋጣሚ እዚ መጥቃዕቲ ዝተፈጸመሉ ከተማ ሸራሮ ብሓፈሻ ገምሃሎ ድማ ብፍላይ ኣብ ዝቀረበ እዋን ናይ ህዝቢ ምስ ህዝቢ ርክባት ሰላማዊ ጽምዶን ብድሙቕ መንፈስ ኣተኣናጊዱ ዝነበረ ዞባ እዩ እንተኾነ ግን እዚ ጸረ ሰላም ዝኾነ ስጉምቲ ነቲ ናይ ሰላምን ምርድዳእን ሃዋህው ንምዝራግ ዝዓለመ ይመስል በቲ ዝተፈጸመ ናይ ድሮን ደብዳብ ዝበጽሐን ናይ ሰብ ይኹን ናይ ንዋት ጉድኣት ኣጊድ ብንጹር ክፍለጥ ኣይተኻለን ዘሎ ተወሳኺ ሓበሬታ ምስ በጽሐና ክነካፍለኩም ኢና ዜና እዚ ካብ ትግራይ ፎኒክስ ዝተወሰደ እዩ ሰላም ንሃገርና ፍቕሪ ንልብና ሰላም ኩኑ